سلام زخبركم تخطاتلتي بين تي في لو مسوني 23 ግንቦት ዝተዳለው ዕለታው ዜናታት ይዘልኩም መጽለኹ ከሞትሩ ከሳፍ ፍጻሜ ድባትና ንኽትከታተሉና እንዳዓደምኩ በቀዳምነት አርእስተ ዜና محمد فارماجو سند نايتو ماب ኤርትራ ዝርከቡ አሳት 5000 ወታደራት ሶማል ንሓድሽ ፕሬዝዳንት አረኪቡ ንኤርትራን የመንን ኣብ ዘዋስን ክሊማይ ኣብ ልዕሊ ሓንቲ ናይ ባሕረኛ ጀልባ መጥቃዕቲ ተኻይዱ بريطانيا قدامي ጉጅለ حتى تعوبه ناب رواندا كتسغاغريا መንግስቲ ዩክሬን ግዛቱን ሩሲያ አሕሊፍካ በመሃብ ንዝግበር ምቁራጽ ተخصي ከም ዘይሰማዕ አፍሊጡ ላዕለዋይ ወታደራዊ መኮንን ኢራን በዘይ ተፈልጡ ሰባት ከም ዝተቀተለን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ አብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም محمد فارماجو سند نايتو ماب ኤርትራ ዝርከቡ አስታት 5000 ወታደራት ሶማል ንሓድሽ ፕሬዝዳንት አረኪቡ ፕሬዝዳንት ሶማል ነበር محمد عبد الله فارماجو سند نايتو ماب ኤርትራ ዝርከቡ አስታት 5000 ወታደራት ሶማል ፕሬዝዳንት ኮይኑ ንዝተመርጸ ሐሰን ሼኽ ማህሙድ ከም ዘረከበ ተገሊጹ أت بريزيدنت نبر نزي زغلص سلطانو نتقرمي شمونت معلتات كاب 329 مدابر بايتوم ناي 327 دغاف دمصي بمركاب نز تعوته حدش بريزيدنت اب زركبلو علت مخانو مربب زينا غاراو افليتوم ابتي بسوني 23 ግንቦት ዝተخيدنا يمرخاب سنه سرعت بريزيدنت نبر فرماجو نايتو ما بيرترا اب سلطنا زنبرو اسات 5000 ወታደራት ሶማልን ካለ ሰነዳትን ህነ ፕሬዝዳንት ሼኽ ማህሙድ ከም ዘረከበ ተቆይሱም ናብ ዓዶም ናይ ምላስ ሓላፍ ድማ በዛ ሓድሽ መንግስት ክካይድ ምኻኑ አስሚሩሉ እቶም ወታደራት ዝሓለፈ ዓመት ናብ ዓዶም ክምለሱ መደብ ከም ዝገበረ ዝሓበረ محمد ፋርማጆ በሰንኪ ዝነበረ ፖለቲካዊ ኩነታት ኣብ ግብሪ ከም ዘይዋዕለ አረዲዩ ካብ 2019 ኣትሒዞም በብእዋኑ ናብ ኤርትራ ዝኣተው አስታት 5000 ወታደራት ሶማል ኣብ ኩናት ትግራይ ከም ዝተሳተፉ ዝሕበር ኣዲታት ሶማል ሃለዋት ደቅና ፍሉጥና ብምባል ብዘካይዶ ሰላማዊ ሰልፊ መንግስት እቶም ወታደራት ናብ ኤርትራ ንስልጠና ከም ዝተላ أخو كمن كوا أنت تجدده نابكونا تجري مئتهم جن كهد ويوم بسنك زوجود داير مع مانجو بريزيدنت نبر محمد فارماجون كداي منستر نبر حسن روبلن مسحبن وطرن تفتيرو نيرو نيرتران يمنن أب زواسن كل ماي أب للي حانتينا بحرينيا جلبه متقعتي تخايدو نيرتران يمن ناب زواسن كل ما يقبل عليه حنتنا بحرينياتات جلبه متقعتي كم استخيده نسب السلطان بعد مزيه ماريتايم بريطانيا بمتكاس اسوشيتد بريس حبيروم اتانا هونغ كونغ بانديرا انام بلبلت زحلف سمون كاب ودب جيبوتي استبقس الجلبه نتن ايرتران يمن زواسن كل ماي دسيتات حانش حليفه اب كل مايات ودب حودايده متقعتي كم استفصم لايو تعبيروم ابتاسات 19 متر زنوحاتا لا كوتا زعينتا جلبه زنبرو بحرينياتات اباغراو كل ما يكاي بحري نابز نبره مركب كجوزو كم زخاليو تحبيروم اتا جلبا واننتان بزحي صيناتهم زنبرت بحرينياتاتن كومو دمام الى ما غعزان اي تحبرن نت متقعتي زفصما كالون غنا اي تنصرن اتا جلبا بسلستن اشتو فطنات بزمصو عطقات كم زتهاجمت زغلصو استفلالو تكالات اماخرتي صطتا بحري بوغنهم نتغعستا بمچواي ገንዘብን محتات كم زحقنو اميتوم ابتزوات وافيرو زركب حيل بحري امريكا بزعباتي متقعتي افلطو خمزلو زحبر اسوشيتد بريس حبريتا كام هاب تقطيبو خمزلو عملكيتم امريكا وحسنت قيه بحرين مرغاص بزبل بلفنتي حيالو هاغرات زقوم حيل امام ابتكل ماي كتوافر مخانه اقديمه افليطايا بريطانيا قدامي غوجل حتى تعوه ناب رواندا كتسغاغريا بريطانيا قدامي غوجل حتى تعوبا ابز قربا سموناتنا رواندا كتسغاغر مخانا سب سلطان رواندا حبيروم رواندا نزوم كاب بريطانيا زسغوغو استفلالي زيغنت زلوم حتى تعوبا نمقبال دلونتا كم زصاففتون مع كان زينا كابت هاجر حبيرن አስታት 50 ዝሆኑ حتى تعوبا ابز قدامي زوره ናይ ምስጋር መደብ ናብ رواندا خغزو ተحبيروم كم زلون بوغن بريطانيا ተረጋጊጹሎም بريطانيا ካብ ሓደ ጥራት ሒዞም ናብ ሃገር በዚ ሕጋው መንገዲ ዛኣቶ حتى تعوبا ናብ رواندا
ንምስጋሮም ምስ መንግስታት ምብራቕ ኣፍሪካ ትርከብ ሃገር ከም ዝተሰማምዐት ክትሕብር ጸኒሓያ እንተኾነት ስምዕ ብተጣበቕቲ መሰል ስደተኛታት ተሪ ተቃውሞ ስለ ዘጋጠሙ ግብራው ክኸውን ከም ዘይክእል ግምታት ተዋሂቦ እዩ ካብ ዝሓለፈ ሰሙናት ሒዙ ካብ ብሪጣንያ ሩዋንዳ ብዝወሃብ ዘሎ ሓበሬታ መሰረት ግና እቲ ስምዕ ናብ ግብሪ ንምውዓሉ ቀዳማይ ዙርያ ንምስጋሮም ተጻፊፉ ይርከብ ሆቴላት ሩዋንዳ ነዞም ካብ ብሪጣንያ ዝስጎጉ ሓተት ዕዋን ምትእንጋድ ምድላዎት ይካይድ ምህላውን መርበባት ዜና ካብ ኪጋሊ ጠቂሰን በመሰረት ተስምዕ ሩዋንዳ ካብ ብሪጣንያ ዝሰጋገሩ ሓተት ዕዋን ምቕባል ናይ ልዕሊ $150 ሚልዮን ካብ ብሪጣንያ ገንዘብ ክወሃባ እዩ ሩዋንዳ ቀዲሞን ምስ እስራኤል ተመሳሳሊ ስምዕ ብምኽታም መብዛሕቶም ዜጋታት ኤርትራ ዝኾኑ 14,000 ሓተት ዕዋ ተቐቢላ እንተኾነቶም ሓተት ዕዋ ናይ ሩዋንዳ ንምጓዓዝ ዝኣተወትሉ መብጻዕታት ስለ ዘይተገበረ መብዛሕቶም ከም እንደገና ናብ ኡጋንዳ ኢትዮጵያ ሱዳንን ሊብያን ጉዕዞ ስደቶም ብምንዋሕ ማእከላይ ባሕሪ ሰጊሮም ናብ ሃገራት ኤውሮጳ ከኣቱ ክኢሎም እዮም መንግስቲ ዩክሬን ግዛቱ ንሩሲያ ኣሕሊፍካ ብምሃብ ንዝግበር ምቁራጽ ተኽሲ ከም ዘይሰማማዕ ኣፍሊጡ ዩክሬን ነዚ ተር መግለጽ ዝሃበት ፕሬዝዳንት ቭላድሚር ዘለንስኪ እቲ ኩናት ብዲፕሎማሲ ጥራሕ ድሕሪ ምግላጽ እዩ ኣማኻሪ ፕሬዝዳንት ሚኻይሎ ፖሎዲያክ ኣብ ዝሃቦ መብሪ ሕድገት ንዛዕቤን ዝያዳ ደማውን ወራር መጥቃዕታት ሩስያ ከቃልዕ ከም ዝኽእል ተዛሪቡ ሩስያ ብወገናነቶም ኣብ ምብራቕ ዩክሬን እትርከብ ከተማ ሴቨርዶነስክ ዝከላኸሉ ዘለዉ ወታደራት ንምኽርዳን ጻዕርታት ኣሓይሉ እዩ ብኻልእ ወገን ፕሬዝዳንት ፖላንድ ኣንደርጀ ዱዳ ፈላማይ ኣብ ኪቭ ኣብ ፓርላማ ዩክሬን በአካል ብምርካብ መደረ ዝስምዕ መርሕ ኮይኑሎም ነሱ ብዛዕባ መጻኢ ዩክሬን ክውስኑ ዝኽእሉ ዩክሬናውያን ጥራይ እዮም ድሕሪ ምባሉ ኣባላት እቲ ፓርላማ ደው ኢሎም ኣጣቂዖምሎም ዩክሬን ናብ ኤውሮጳዊ ሕብረት ንኽትጽምበር ሃገሩ ዝከኣላ ዘበለ ኩሉ ክትገብር ምዃኑን ተዛሪቡ እንተኾነ ግና ሚኒስተር ኤውሮጳ ፈረንሳ ክለመንት በውን በሰንበት ምስ ሓንቲ ማዕከን ዜና ዝገብሮ ቃል ምሕተት መስርሕ ምጽምባር ዩክሬን ናብ ኤውሮጳዊ ሕብረት ካብ 15 ክሳብ 20 ዓመታት ክወስድ ከም ዝኽእል ገሊጹ እዩ ኣምራው ክፋል ዩክሬን ኩናት ክቕጽል እንከሎ ሓይልታት ሩስያን ምሕላላዊ ዶባት ዞባ ሉሃንስክ ንምብጻሕ ንምክልኻል ዩክሬን ክትሕሱ ይፍትኑ ከም ዘለዉ ጠቕላሊ ሓለቓ ስታፍ ሓይልታት ዩክሬን ኣብቲ መዓልታዊ ዝሃቦ ጸብጻብ ሓቢሩ ሩስያ ናብ ሴቨርዶነስክ ንምጥሓስ ብ4 ሸንኻት ፈተነ ከም ዘካየደት ኣማሕዳሪ ዞባ ሉሃንስክ ሰርሂ ሃይዳል ገሊጹ እቲ ፈተነታት ከም ዘይተዓወተ ዝገለጸት ኣማሕዳሪ ኣብ ልዕሊ መንበሪ ገዛውቲ ደብዳቤ ይካየድ ከም ዘሎን ነታ ከተማ ምስ ሊቼሳንስካ ዘራኽብ ድልድል ከም ዝዓነወ ኣረዲዩ ገለ ሃገራት ምዕራብ ምቁራጽ ተኽሲ ክግበር ክጽዋዕን ከለዋ ሩስያ ኣብ ገለ ካብቲ ኣብ ልዕሊ ዩክሬን ወራር ካብ ዝጀመረትሉ 24 ለካቲት እንዳሓር ኣብ ዝተቋጸረቱ ግዛታት ክትጸንሕ ዝኽእል ሓሳባት የቕርባ ኣለዋ ቀዳማይ ሚኒስተር ኢጣልያ ማሪዮ ድራጊ ብሐሙስ ንባይቱ ሃገሩ ኣብ ዘስምዑ ቃል ስምዕ ምቁራጽ ተኽሲ ብዝቐልጠፈ ክብጽሕ ኣለዎ ኢሉ ኣማኻሪ ፕሬዝዳንት ዩክሬን ግና ከምዚ ዓይነት ሓሳባት ነቲ ኩነታት ከም ዘጋድድ ገሊጹ እቲ ኩናት ደው ኣይብልን እዩ ንግዚኡ ይኽቋረጽ ካልእ ዝዓበየ ደማውን ሓድሽ መጥቃዕቲ እዮም ክጅምሩ ኢሉ ኣብዚ እዋን ኣብ መንጎ መርገጺታት ሩስያን ዩክሬን ዘቀራርብ ሓሳብ ምርካብ ከቢድ ምዃኑ ኣብ ርእሰ ከተማ ዩክሬን ዝርከቡ ይሕብሩ ላዕለዋይ ወታደራዊ መኮንን ኢራን ብዘይተፈልጡ ሰባት ተቐቲሉ ኮሎኔል ሳይድ ኾዳይ በሰንበት ኣብ ኣፍደገ ገዙ ኣብ መንኪናን ከሎ ብኽልተ ኣብ ሞተር ሳይክል ዝተወጥሑ ብረት ዝሓዙ ሰባት 5 ግዜ ብጥይት ከም ዝተሃረመ ተፈሊጡ ዛጊት ነቲ ቅትለት ሓላፍነት ዝወሰደሉ ኣካል የልቦን ኢራን ነቶም ቀተልቲ ንምህዳን ትንቀሳቐስ ከም ዘላ ጸብጻባት ካብታ ሃገር ይገልጹ ኣብ ኢራን ኣብ 2020 ፍሉጥ ኒውክሌራዊ ተመራማሪ ድሕሪ ምቕንጻሉ እዚ ናይ ሕጂ ዝዓበየ ጥሕሰት ጸጥታ እዩ ካብቲ ቦታ ዝተዘርግሐ ስእልታት ሓደ ሰብኣይ ኣብ ውሽጢ መንኪና መቐነቱ ከይፈትሐ ወዲውን ከሎ ዘርኢ ምስልታት ተጋዊሑ ኮሎኔል ኾዳይ ሓደ ካብ ላዕለዎት ኣባላት ናይቲ ሓይሊ ቅዱስ ዝበሃል ወጻኢ ሃገራት ስርሒታት ዝፍጽም ክንፊ ጉዳያት ወጻኢ ሰራዊት ሓለዋ ሰውራ ኢራን እዩ እቲ ሓይሊ ንግብረ ሽብራውያን ግውጅለታት ከም ዝሕግዝን ኣብ ማእከላይ ምብራቕ ንዝፍጽሙ መጥቃዕታትን ተሓተቲ ምዃኑ ኣሜሪካ ትኸስስ ኣፍኛ ሚኒስትር ጉዳያት ወጻኢ ኢራን ሳዒድ ኻቲብ ዛደ እቲ ኮሎኔል ብናይ ወትሩ ጸላእቲ ኢራን ከም ዝተፈጸመ ክገልጽ እንከሎም እዘን ኣሜሪካን መሻርክታን ንምጥቃስ ዝጥቀምሉ ምዃኑ ይገልጽ ሰመዚ ኢራን ኣቀድማ ቢሎም ብድሕሪዚ ከምዚኦም ዝኣመሰሉ ናዕለዎት ሰመዚ ኢላማ ዝገብር ቅንጽላታት እስራኤል ኢዳ ኣለዋ ኢሎም ከሲሶም ዜናታት እቲ ቅንጽላ ድሕሪ ምውፁ ማዕከን ዜና ኢራን ሓለዋ ሰውራ ኢራን መርበብ ሰለይቲ እስራኤል ከም ዝረኸበን ኣብ ቀይዲ ከም ዘእተውን ኣቃሊሑ
እስራኤል ግን ብዛዕባ እዚ ዛጊት ዝሃበቶ ወግዓዊ ምላሽ የልቦን خدايا بقربة عمتات زتقاتله كالأي لعلوي أزازي حيلي قدسيوم أب كلتشن إسران زحيلو تدروي أزاز إيران زنبره جنرال قاسم سليمان بمتقاتي أير أمريكام أب إيرا مقتالو زذكريوم نسو أزازي حيلي قدس بمخانو تدروي سرحتات إيران أب ماكلاي مبرا زمرح زنبره قوينو موتو أمانغو تهرانن واشنغتن نزنبره وطري زقادده كاندي تنك قوينيوم أب تمساسالي عمتو نيكولن راوي تمراماري محسن فخري ديزاده أب تهران تقنصيلوم أب بروغرام نيوكلير إيران أقداسي ترازن برو فاكري زاده بركت بزبلو حلوتيو زحلو نيروم منغست إيران جنا نيوكليراوي مدباتو مولو بمولو سلاماوي معلا مخانيو زقلصم إسرائيل نتمرحين مقنصال برحقوق قصصر زغبرلو مسارحي كم زتطقمتيا إيران اتخصصن زخبركم تهاتلتي بين تيفي نلوم زبلنا يوم سنادونا أبزي ودينا لنا مسانا سلتصنحكم بلبنا مسكن سناين عخم